14 ሰነ ዓለማዊ መዓልቲ ወለንታውያን ለገስቲ ደም ብደረጃ ሃገር ድሕነት ኣብ ወሊድ ዝርከባ ደቂ ኣንስትዮ ንምውሓስ ሎሚ ደም ንለግስ ብዝብል ቴማ ኣብ ከተማ ባረንቱ ተዘኪራ። ኣብቲ ሰበ ስልጣን መንግስቲ፣ ኣባላት ሚኒስትሪ ጥዕናን ማሕበር ወለንታውያን ለገስቲ ደምን ከምኡ እውን ካልኦት ብርክት ዝበሉ ዕዱማት ዝተረኸብሉ ኣጋጣሚ፣ ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንተ ይርጋ ኣብ ዝሃቦ ቃል፣ ኣብ ግዜ ጥንስን ሕርስን ዘጋጥም ምፍሳስ ደም ካብ ጠንቂ ሞት ኣዴታት ምዃኑ ብምጥቃስ፣ ነዚ ንምግታእ ወለንታውያን ለገስቲ ደም ነቲ ተበጋጊሶምሉ ዘለዉ ቅዱስ ዕላማ ብዝሓየለ ክቕጽልዎን ድሕነት ኣደ ንምውሓስ ኣብ ዝካየድ ጻዕሪ እጃሞም ከበርክቱን ኣዘኻኺሮም። ኣብ ሚኒስትሪ ጥዕና ዳይሬክተር ሕክምናዊ ኣገልግሎት ዶክተር ጎይትኦም መብራህቱ ብወገኑ፣ 14 ሰነ ንክብርቶም ብሰብኣዊ ርህራሄ ተደሪኾም ናይ ዘይፈልጥዎ ሰብ ህይወት ንምድሓን ደሞም ብወለንታ ዝልግሱ ሰባት እትዝክር ምዃና ብምብራህ፣ ኣብ 2013 ዝቖመ ማሕበር ወለንታውያን ለገስቲ ደም ኣብ መዳይ ጥዕና ካብ ዝተመዝገቡ ዓበይቲ ዓወታት ምዃኑ ኣነጺሮም። ኣቦ ወንበር ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣቶ ሳምሶም ገብረስላሴ ብወገኑ፣ ናይ ሎሚ ዓመት ኣህጉራዊ መዓልቲ ወለንታውያን ለገስቲ ደም ብደረጃ ሃገር ኣብ ዞባ ጋሽ ባርካ ምዝካራ፣ ምስ ምምስራት ዞባዊ ባንክ ደም፣ ንጥፈታት ዞባዊ ማሕበር ወለንታውያን ለገስቲ ደም ኣብ ምድፋዕ እውን ዕዙዝ ኣበርክቶ ክግበር ንምዝኽኻር ምዃኑ ብምግላጽ፣ ኣብ ከተማ ኣስመራን ከባቢኣን ጥራይ ተደሪቱ ዝጸንሐ ንጥፈታቶም ናብ ዞባታት ክዝርጋሕ ምኽኣሉ ውጽኢት ዝካየድ ዘሎ ዝተወሃሃደ ጻዕሪ ምዃኑ ኣረዲኦም። ኣብ ዞባ ጋሽ ባርካ ዝነጥፉ ወከልቲ ሃገራዊ ባንክ ደም ኤርትራ፣ ሃገራዊ ማሕበር ወለንታውያን ለገስቲ ደም፣ ክኢላታት ጥዕናን ኣብነታውያን ለገስትን ድማ ነቲ ዕለት ኣመልኪቶም ዝተፈላለየ መደረታት ወረቓቕትን ኣቕሪቦም። ኣብ መዛዘሚ እቲ ስነ ስርዓት ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ኣብ ዘመሓላለፎ መልእኽቲ፣ ብማሕበር ወለንታውያን ለገስቲ ደም ዝካየድ ዘሎ ጻዕርታት ነቲ ብሰንኪ ሕጽረት ደም ዘጋጥም ሞት ኣዴታት ኣብ ምውጋድ ልዑል ተራ ከም ዝጻወት ዘለዎ እምነት ጠቒሱ፣ ብደረጃ ዞባ ጋሽ ባርካ ክንቀሳቐስ ጀሚሩ ዘሎ ጨንፈር ናይቲ ማሕበር ንጥፈታቱ ንኽሕይልን ንኽዕወትን ምትሕግጋዝ ምምሕዳር ዞባ ከይፍለዮ ኣረጋጊጹ። ነቲ ኣጋጣሚ ንምድማቕ ብተምሃሮን ኣባላት ማሕበር ለገስቲ ደምን ሰልፍን ስነ ጥበባዊ መደባትን ክቐርብ እንከሎ፣ ብርክት ዝበሉ ሰባት ድማ ብወለንትኦም ደም ለጊሶም። በብኸባቢኡ ዝሰላሰል ልምዓታዊ መደባት ዝዕወት ብቐንዱ ብልዑል ተሳትፎ ሕብረተሰብ ስለ ዝኾነ፣ ነበርቲ ድርፎ ኣብ ከባቢኦም ዝትግበር ሕርሻውን ትሕተ ቅርጻውን ፕሮጀክታት ንምዕዋት ተረኦም ከዕዝዙ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ኣዘኻኺሩ። ብ14 ሰነ ናብ ምምሕዳር ከባቢ ድርፎ ዑደት ብምክያድ ኩነታት ሕርሻ ከምኡውን ዝተሰላሰሉ ትሕተ ቅርጻውን ማሕበራውን ንጥፈታት ድሕሪ ምዕዛብ ምስ ህዝቢ ኣብ ዘካየዶ ርክብ ሜጀር ጀነራል ሮሞዳን ኣውልያይ መንግስቲ ፍሉይ ጠመተ ንርሑቕ ገጠራት ብምሃብ ትካላት ጥዕና፣ ትምህርትን ካልእ ማሕበራዊ ኣገልግሎታትን ከዋድድ ምጽንሑ ብምጥቃስ ንዝበለጸ ውጽኢት ተሳትፎ ህዝቢ ክዓዝዝ ጸዊዑ። ኣብ ክፍሊ ህንጻዊ ልምዓት ዞባ ማእከል ሓላፊ ጨንፈር ሕርሻዊ ኣትክልቲ ኢንጂነር ኣብርሃም ዳንኤል ብወገኑ፣ ኣብ ምምሕዳር ከባቢ ድርፎ ጥብ ዝበለት ማይ ብምዕቃብ እቶታውነት ክብ ንምባል ኣብ ዝሓለፈ 3 ዓመታት ብዝተሳለጠ ስራሕ ሰለስተ ዓበይቲ ጋብዮናት ከምኡውን ከዘንቲ ማይ ከም ዝተሰርሑ ጠቒሱ፣ ዲጋ ንምስራሕ ምስ ኩባንያ ህንጻ ሰገን ኣብ ምርድዳእ ተበጺሑ ከም ዘሎ ገሊጹ። ኣመሓዳሪት ንኡስ ዞባ ኣኽርያ ወይዘሮ ደሃብ ተስፋይን ኣመሓዳሪ ምምሕዳር ከባቢ ድርፎ ኣቶ ዑመር ኢብራሂምን ድማ ዛጊት ተሳሊጡ ዘሎ ዕማም ፍግረ መሬት ኣብ ምክልኻልን ትሕተ ባይታዊ ማይ ኣብ ምህብታምን ልዑል ኣስተዋጽኦ ከም ዘለዎ ብምሕባር፣ ተወጢኑ ዘሎ ልምዓታዊ መደባት ብኣድማዕነት ንኽትግበር ውዳቤን ውህደትን ህዝቢ ክሕይል ተላብዮም። ኣብ ንኡስ ዞባ ኣኽርያ እትርከብ ምምሕዳር ከባቢ ድርፎ ሓሙሽተ ዓድታት ትጥርንፍ። ሓራምዝ፣ ካልኦት እንስሳታት ዘገዳምን ሃብቲ ገረብን ክስስንሉ ዝተወሰነ ሃገራዊ ሕዛእቲ ዝበዝሐ ክፋሉ ኣብ ንኡስ ዞባታት ላዕላይ ጋሽ ኮይኑ፣ ኣብ ንኡስ ዞባታት ሃይኮታን ጎኘን እውን ኣብ 44,000 ሄክታር ተዘርጊሑ ይርከብ። እዚ ሕዛእቲ እዚ ብመሰረት ዝተበገሰሉ ዕላማ ንኸይቅጽል፣ ነቲ ክሊ ብምጥሓስ ዝካየድ ዝተፈላለየ ሕርሻዊ ንጥፈታትን ምብራስ ኣግራብን ኣሉታዊ ጽልዋ የስዕብ ከም ዘሎ፣ ነዚ ንምግታእ ድማ ቀጻሊ ስጉምታት እኳ ክውሰድ እንተጸንሐ፣ እቲ ምጥሓስ ከም ዘይተቋረጸ እዩ ዝሕበር ዘሎ። ነዚ ኣመልኪቱ ወኪል ኤሪና ቀዳዊ ተወልደ ዘዳለዎ ጸብጻብ ኣሎ፣ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ላዕላይ ጋሽ ዝረአ ዘሎ ብርሰት ኣግራብን ጥሕሰት ክሊ ሓራምዝን ንህላወ እንስሳታት ዘገዳም ብሓፈሻ ሓራምዝ ድማ ብፍላይ ኣስጋኢ ኮይኑ ስለ ዘሎ፣ ንምግትኡ ውሁድ ስራሕ ከካየድ ሓላፊ በዓል መዚ ሃብቲ ገረብን እንስሳ ዘገዳምን ኣቶ ኣብርሃ ጋርዛ ኣተሓሳሲቡ። ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ወርሒ ኣብ ከባቢታት መንደሮት፣ ኣዶግን ካልኦት ሓራምዝ ብብዝሒ ዝንቀሳቐስሉ ከባቢታትን ዝተኸስተ ባርዕን ብሰብ ዝተቐትሉ ክልተ ሓራምዝን መርኣያ ናይቲ በብግዜኡ ዝስዕርር ዘሎ ብርሰት ምዃኑ ዝጠቐሰ ኣቶ ኣብርሃ፣ ኣብ ውሽጢ ክሊ ሓራምዝ ዝምስረቱ ዘለዉ ሓደስቲ ሰፈራታትን ዘይግቡእ ኣጠቓቕማ ናይ ሕርሻ መሬትን ቀንዲ ጠንቂ ምዃኖም ብምሕባር፣ ሓረስቶትን ጓሶትን ብዝፍጽምዎ ዘለዉ ጥሕሰት ሕጊ ኣብ መንጎ ሓራምዝን ሓረስቶትን ቀጻሊ ግጭት ይኽሰት ከም ዘሎ ኣብሪሆም። ብሓፈሻ እዚ ንኡስ ዞባ ላዕላይ ጋሽ ኣዝዩ ሕማቕ ኩነታት ኣሎ ማለት እዩ። ንኣብነት እዞም ሓራምዝ እዚኣቶም ኣብ ኤርትራ ዘለዉ እቶም ብሉጻት ሓራምዝ ኣብ ካልእ ዓለም ዘለዉ እዮም። ቁጽሮም እውን ከምቲ ዝነግሩና ዘለዉ ሕጂ ሓንሳእ እንታይ ይብሉ ክሳብ 150 ማይ ክሰትዩ ብሓንሳብ ንርእዮም፣ ክሳብ 80 ካልኦት ማይ ክሰትዩ በይኖም ንርእዮም። ስለዚ ነዚኣቶም ሰላም ከሊኦሞም። እተን ሓርማዝ ካብኡ ክባረራ እቲ መውለዲኤን ወይ እቲ ዘዕርፋሉ ቦታታት ነቲ ዓርኮብኮባይ ብምሉእ ሓዊ እትዮምሉ። ብዝኾነ ግን እተን ሓራምዝ ኣብቲ ከባቢ ኣለዋ። ነዚ ዓቢ ክትትል ዘድልዮ እዩ ብመንግስቲ። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ብወገኑ፣ ብዘይካቲ ገረብ ኣብ ልዕሊ ዘብርሱን እንስሳ ዘገዳም ዝቐትሉን ዝውሰድ ስጉምቲ፣ ንቕሓት ሕብረተሰብ ኣብ ኣገዳስነት ምቋም ክሊ ሓራምዝን ህላወ እንስሳት ዘገዳምን ክብ ንምባል ብቐጻሊ ጎስጓሳት ክካየድ ኣገዳሲ ከም ዝኾነ ኣስሚሩሎ። ሓደ ኣብ ውሽጡ ደንበታት ኣለዎ፣ ወፈር ዘመት ዝኣትዉ፣ ዋላ እተን ዓድታት ከባቢ ዘለዋ። ካልእ እውን ብምሉኡ ኣብ ዝሓለፈ ዓመት ተሓሪሱ፣ እዚ እውን እቲ ናይ ዝሓረስዎ ስጉምቲ ወሲድና፣ ክሳብ ሕጂ እውን ዝዕገሱ ኣይመስሉን ኣለዉ። ስለዚ ሕጂ እቲ ኣብዚ ክንረዳእሉ ዘለና ሓደ ብዛዕባ ሓለውኡ ዝምልከት፣ ብዛዕባ እዚ ደንቤታት ናይ ምግዓዝ፣ ምብራስ ናይቲ ምሕራስ ናይቲ ቦታ እቲ፣ ንዓኹም ከም ለወባን ካልእ እውን ንመያየጠሉን ኩሉ ኣሎ። ብቐንዱ ግን እዚ ኣነ ብወገነይ ከም ርእይቶ ዘቕርቦ እዚ ክሊ እዚ ናቱ ሕግታት ክህልዎ ክኽእል ኣሎ። ምኽንያቱ እንድሕር ሰብ ዝደፍሮ ኮይኑ እሞ ብቐጻሊ ኸኣ ነዚ ሰባት ክትሕሉ ኣይከኣልን እዩ። ኣብኡ ዝኣተወ ግን ገረብ ዝቖረጸ ንኣብነት ክንደይ ዓመት ኢና ስጉምቲ ክንወስደሉ፣ ክንደይ ወርሒ፣ ኣብኡ ዝሓረሰ፣ ኣብኡ ዝሰፈረ። ስለዚ ከምዚ ዝኣመሰለ ሓደ ነፍሲ ወከፍ ዝገብሮ ኣብቲ ዝደፍሮ ነቲ ክሊ ሓርማዝ ስጉምቲ፣ ሕጋዊ ዝኾነ ስጉምቲ ኸኣ። ዋና ዳይሬክተር ሃብቲ ገረብን እንስሳ ዘገዳምን ኣቶ ገብረ ገርግሽ ስዩም ድማ፣ ኣብ ውሽጢ ክሊ ሓራምዝ ዝካየድ ዝኾነ ሕርሻዊ ንጥፈታት፣ ከምኡውን ዝኽሰት ዘሎ ባርዕ ጫካን ምብራስ ኣግራብን ንህላወ ሓራምዝን ካልኦት እንስሳት ዘገዳምን ኣብ ሓደጋ ዘእቱ ብምዃኑ፣ ቅጽበታውን ተሪርን ስጉምቲ ክውሰድ ኣዘኻኺሮም። ኮነ ኢልካ ዝግበር ደሎ መስል፣ ሓራምዝ ኣብ ዝቕመጣሉን ዝነብራሉን ዝበልዓሉን ቦታታት ሓዊ እናቃጸልካ ንሰን ኣርሒቐን፣ ጽባሕ ንግሆ ካብዚ ከባቢ ተኣልየን፣ ንሶም ከኣ ብስክፍታ ናይ ሓራምዝ ከም ዘይህሉ ኮይኖም ክነብሩ ዝደለዩ ኮይኑ እዩ ዝረኣየካ። ኩሉ ቦታታት ተቓጺሉ ኣሎ። ሓራምዝ እውን ብጥይት ይቕተሉ ኣለዉ። ክልተ ሓራምዝ ኣብዚ ቀረባ እዋን ተቐቲሎም ኣለዉ። ቅድሚኡ እውን ብቐጻሊ ኣብ ዓመት ሓሓሙሽተ ሸሽዱሽተ እናሞቱ እዮም ክኸዱ ጸኒሖም። እዚ ኮነ ኢልካ ዝግበር እዩ። ኮሪደር ሓራምዝ ስለ ዝኾነ ኣብዚ ህዝቢ ክኣቱ የብሉን ክሰፍር የብሉን ይብል ስለ ዘሎ መንግስቲ፣ መታን እዘን ሓራምዝ እየን ጠፊአን ቀሲኖም ክነብሩ ዝገብርዎ ዘለዉ ኮይኑ ስለ ዝስምዓኒ፣ ነዞም ህዝቢ እዚኦም ተሪር ስጉምቲ ወሲድካ ካብቲ ኮሪደር ሓራምዝ ምርሓቖም። ተጸዋዒ ሃብቲ ገረብን እንስሳ ዘገዳምን ዞባ ጋሽ ባርካ ኣቶ ተኸስተ ክፍለማርያምን ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ላዕላይ ጋሽ ኣቶ ኣቶ ብርሃን ዮሴፍን ብግዲኦም፣ ኣብ ልዕሊ ገበነኛታት ክውሰድ ዝጸንሐ ስጉምቲ ልኡም ኣብ ርእሲ ምንባሩ፣ ንቕሓት ኣመሓደርቲ ከባብን ኣነባበርቲ ዓድታትን ኣብ ኣገዳስነት ምቋም ክሊ ሓራምዝን ዕቃበ ኣግራብን እውን ትሑት ምዃኑ ጠቒሱ፣ ኣብ ክሊ ሓራምዝ ዝድኮና ዘለዋ ደንበታት ብቕጽበት ክግዕዛን ክሊ ሓራምዝ ንጹር ምልክት ክግበረሉን ተማሕጺኖም። ንኣብነት ኣመሓደርቲ ከባቢ ከምቲ ኣብ ላዕሊ ኣቓልቦ ዝገብረሉ ነቲ ገረብ እንስሳ ዘገዳም ልክዕ ከምኡ ኣይኮኑን ዘለዉ። ናብ ከምኡ ደረጃ ንኽበጽሑ ግን ጻዕሪ ክግበር ኣለዎ። ምኽንያቱ ኣብ ባይታ ንሶም እዮም ተዋሳእቲ ዘለዉ። ነቶም ኣብ ባይታ ተዋሳእቲ ዘለዉ እንተ ደኣ ብትኽክል ነቶም ከምኡ ንሓስብ ዘለና እንተ ደኣ ኣምሲልናዮምሲ ኣብ ባይታ ምንም ሽግር ክመጽእ ኣይክእልን እዩ። ኣብ ኩለን ዝበጻሕናየን እንተርኢናዮ ሕጂ ኣመሓደርቲ ከባቢ ኣለዉ፣ ዋላ ኣቦ ገረብ ኣለዉ። እቲ ከባቢ ዘሎ ግን እቲ ገረብ ተርኢኻ ኣብ ባይታ ባዕልና ስለ ዝረኣናዮ ኩላህና በሪሱ። ኩነታት ናይ እንስሳ ዘገዳም ከኣኒ ኣዝዩ ናብ ሕማቕ ደረጃ እናበጽሐ ከይዱ። ነበርቲ ምምሕዳር ከባቢ እጉሞ ኣብ ዝሃብዎ ርእይቶ፣ ሓራምዝ ክስስንሉ ዝተኸለለ መሬት ምቹእ ብምዃኑ፣ ቁጽሪ ናይቶም ኣብ ከባቢኦም ዝንቀሳቐሱ ሓራምዝ እናወሰኸ ይኸይድ ከም ዘሎ ብምሕባር፣ ኣብቲ ቦታ ተደጋጋሚ ባርዕ ከም ዝተኸስተን ዛጊት ብርክት ዝበሉ ሓራምዝ ከም ዝሞቱን ብምግላጽ፣ እቲ ጠንቂ ተፈሊጡ መግትኢ ክግበረሉ ጸዊዖም። ኣብ ዞባ ማእከል ነበርቲ 21 ዓድታት ንኡስ ዞባ በሪኽ ሓመድን ማይን ብምዕቃብ 180 ሄክታር ንምልማዕ ሓያል ማእቶታዊ ወፈራታት የካይዱ ኣለዉ። ብመሰረት ዝተሓንጸጸ መደብ ኣብቲ ንኡስ ዞባ ጥብ ዝበለት ማይ ንምዕቃብን ዲጋታት ብድበት ንኸይመልኣ ብኣጋ ማይ ኩዖታት ንምፍዋስ ኣብ ጎቦታትን ሕርሻዊ መሬትን ብዝሰላሰል ዘሎ ናይ ምዝላይን ንፈልሲ ዝኸውን ጎዳጉዲ ናይ ምኹዓትን ንጥፈታት ዛጊት 140 ሄክታር ከም ዝተዓመን እቲ ስራሕ ይቕጽል ከም ዘሎን ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ማጆር ነቲ መደብ ንምዕዋት ኣብ መደበር ፈልሲ እቲ ንኡስ ዞባ ልዕሊ 300,000 ፈልስታት ተዳልዩ ከም ዘሎ ኣብሪሁ። ኣብቲ ዝካየድ ዘሎ ማእቶታዊ ንጥፈታት ሓረስቶት ብኮማት ተወዲቦም በብእብረ ብንጥፈት ይዋስኡ ምህላዎም ዝሓበረ ኣብ ንኡስ ዞባ በሪኽ ሓላፊ ቁጠባዊ ልምዓት ኣቶ ክፍለዝጊ ክፍለማርያም ነበርቲ ንረብሓ ናይቲ ወፈራታት ተገንዚቦም ብድልየቶም ብልዑል ወኒ ይሳተፉ ምህላዎም ኣረዲኡ። ተሳተፍቲ ኣብ ዝሃብዎ ርእይቶ ነቲ ዝካየድ ዘሎ ማእቶታዊ ወፈራታት ንምዕዋት ብዕቱብ ይነጥፉ ምህላዎም ብምሕባር ነቲ ዝተዳለወ ፈልስታት ምስ ምጅማር ክራማት ክተኽልዎ ተቐሪቦም ምህላዎም ገሊጾም። መንእሰያት ከተማ ሰንዓፈ ብልጽግቲ ሃገር ንምህናጽ ዝተነበረሎም ሕድሪ ክፍጽሙ ድልዋት ምህላዎም ሓላፊ ጨንፈር ሃማመተኤ ዞባ ደቡብ መንእሰይ ግርማይ ገብሩ ኣብ ዝገበረሎም ኣኼባ ኣረጋጊጾም። መንእሰይ ግርማይ ኣብ ዝሃቦ መግለጺ፣ ህዝብን መንግስትን ብቕዓት ትምህርቲ ንምርግጋጽን ክብ ንምባልን ዝገብርዎ ዘለዉ ወፍሪ ብቐንዱ ንምዕባለ መንእሰያት ዝዓለመ ከም ዝኾነ ጠቒሱ፣ መንእሰያት ተምሃሮ ትስፉው መጻኢኦም ብግቡእ ንኽሃንጹ ኣብ ኣካዳሚያዊ ትምህርቶም ሓያላትን ተወዳደርትን ክኾኑ ከም ዝግባእ ኣስሚሩሎም። ብቑዕ ትምህርቲ ዝቐሰመ ከምኡ እውን ሞያን ፍቕሪ ስራሕን ዘጥረየ መንእሰይ መሰረት ብልጽግቲ ሃገር ምዃኑ ብምሕባር ድማ፣ መንእሰያት ካብ ኣዕነውቲ ወልፍታት ተሓሪሞም ናይ ትምህርቲ ግዜኦም ብግቡእ ተጠቒሞም ብቑዕ ፍልጠት ንኽቐስሙ ኣበርቲዖም ክጽዕሩ ተላብዮም። ተሳተፍቲ ብወገኖም ንቕሓት መንእሰያት ዘበርኽ ኣስተምህሮታት ብዝለዓለ ክቕጽል፣ መዘናግዒ ማእከል መንእሰያት እቲ ንኡስ ዞባ ህንጸቱ ክጅምር፣ ንባህልን ክብርታትን ሕብረተሰብ ብኣሉታ ዝጸሉ ተርእዮታት ክግታእ ዝብሉን ካልኦትን ርእይቶታት ኣቕሪቦም። ኣብ ትካላት ንግዲ ከተማ መንደፈራ ክሽየጥ ዝተረኽበ ግዜኡ ዝሓለፈን ጥዕናዊ ሳዕቤናት ዘለዎን ደረቕን ፈሳስን ዓይነታት መግቢ ብምክትታል ወተሃደራት ከተማ ኣብ ቁጽጽር ድሕሪ ምውዓሉ ከም ዝተቓጸለ ኣብ ምምሕዳር ንኡስ ዞባ መንደፈራ ሓላፊ ሕግን ስነ ስርዓትን ኣቶ መሓመድ ኬር ሳልሕ ሓቢሮም። ኣብ ትካላት ንግዲ ኣብ ዝተፈላለዩ እዋናት ብወተሃደራት ከተማ ቁጽጽር ዝግበር እኳ እንተኾነ፣ ገለ ዘይሓላፍነታውያን ነጋዶ ግን ሓሓሊፎም ግዜኡ ዝሓለፈ ሃለኽቲ ክሸጡ ከም ዝረኣዩ ዝጠቐሰ ኣቶ መሓመድ ኬር፣ ነቶም ኣብ ዘይሕጋዊ ተግባራት ተዋፊሮም ዝጸንሑ ሸሞንተ ወነንቲ ትካላት ገንዘባዊ መቕጻዕቲ ከም ዝተወሰነሎም ኣብሪሁ። እቲ ዝተቓጸለ ዓይነታት መግቢ፣ ጽማቕ ናይ ታኒካ ቢራ፣ ሳልሳ፣ ሳርዲን፣ ብሽኮቲ፣ ማስቲካን ካራሜላን ከም ዘጠቓልል ተፈሊጡ። መዓልቱ ዝሓለፈ ዕሹግ መግቢ ጥዕናዊ ሳዕቤኑ ኣቃሊልካ ዝረአ ከም ዘይኮነ ዝሓበረ ሓላፊ ከባብያዊ ጽሬት ንኡስ ዞባ መንደፈራ ኣቶ ዮሴፍ ስብሃቱ ብወገኑ፣ ህዝቢ ንቕሓቱ ኣበሪኹ ዝጥቀመሉ ሃለኽቲ ነገራት ዝወድቀሉ ዕለት ኣረጋጊጹ ክዕድግ ኣዘኻኺሩ። ኣብ መወዳእታ ሓላፊ ማሕበር ኣገልግሎት ንኡስ ዞባ መንደፈራ ኣቶ ሰሎሙን ርስቶም፣ ወነንቲ ትካላት ኣሰራርሓኦም ንኸመሓይሹ ብዝወሃቦም ኣስተምህሮን ጎስጓስን ለውጢ የምጽኡ እኳ እንተለዉ፣ ብገለገለ ነጋዶ ዝረአ ዘይሓላፍነታዊ ተርእዮታት ንምግታእ ግን ኣራሚ ስጉምታት ከም ዝውሰድ ኣረዲኡ። ብሃገራዊ ፌደሬሽን ብሽክለታ ኤርትራ ተወዲቡ ዝካየድ ሻምፒዮን ብሽክለታ ኤርትራ ሎሚ ዓመት እውን ካብ 26 ክሳብ 28 ሰነ ኣብ ኣስመራ ክካየድ ምድላዋት ይጻፈፍ ከም ዘሎ እቲ ፌደሬሽን ናብ ኤሪና ኣብ ዝለኣኾ መግለጺ ሓቢሮም። እቲ ብማሕበር ቅድድም ብሽክለታ ዓለም ማለት UCI ነጥቢ ዝሓዘሉ በዳሂ ሃገራዊ ውድድር ካብ ኩለን ዞባታት ሃገርናን ኣብ ወጻኢ ዝወዳደሩ ፕሮፌሽናል ኤርትራውያን ተቐዳደምትን ክሳተፍዎ ምዃኖም ሃገራዊ ፌደሬሽን ብሽክለታ ኤርትራ ብተወሳኺ ኣፍሊጦም። ናይ ሎሚ ዓመት ውድድር ብጁኒየርን ኤሊትን ደቂ ተባዕትዮን ደቂ ኣንስትዮን ዝካየድ ኮይኑ፣ ክሮኖሜተርን ቸርኪቶን ከም ዘጠቓልል ዝጠቐሰ እቲ መግለጺ፣ ድሮ ዞባታት ማእከልን ዓንሰባን ብኹሉ ዓይነት ዝወዳደሩ ተቐዳደምቲ ከመዝግቡ እንከለዉ፣ ዞባታት ደቡብን ጋሽ ባርካን ብደቂ ተባዕትዮ፣ ዞባ ሰሜናዊ ቀይሕ ባሕሪ ድማ ብደቂ ኣንስትዮ ክሳተፉ ምዃኖም ኣነጺሮም። ዝሓለፈ ዓመት 50 ተቐዳደምቲ ኣብ ዝተሳተፍዎ ውድድር ክሮኖሜተር ቀዳማይ ናትናኤል ብርሃነ፣ 79 ተቐዳደምቲ ኣብ ዝተሳተፍዎ ናይ ቸርኪቶ ውድድር ድማ ኣማኑኤል ገብረእግዚኣብሄር፣ ኣብ ናይ መንእሰያት ኣቤል ገብረሂወት፣ ኣብ ናይ ደቂ ኣንስትዮ ክሮኖሜተርን ቸርኪቶን ድማ ወሓዚት ኪዳነ ከም ዝተዓወቱ ይፍለጥ።